ፋሽስት ጉጅለ አብይ አህመድን መላፍንቱን ናይ ውሽጥን ደገን ዘራያት ዓዲሞም ኣብ ልዕሊ ህዝቢ ትግራይ ማዕለያ ዘይብሉ ኣረሚናዊ ምፅናት ህዝቢ ፈፂሞም እዩ። እዚ ጀኖሳይድ ኣብ ታሪክ ህዝቢ ትግራይ ከይርሳዕ ከይድገም ድማ ቢሮ ርክብ ህዝብን መንግስትን ትግራይ እዚ ተግባር ጀኖሳይድ ብውስን መልክዑ ንዓለም ከርኢ ዝኽእል ናይ 1:15 ሰነዳዊ ፊልም ኣዳልዩ ንምረቕ ኣብቂዑ። ነቲ ሰነዳዊ ፊልም ዝመረቑ ኣባል ሴንትራል ኮማንድ ትግራይ ኣይተ ጌታቸው ረዳ ህዝቢ ትግራይ በብምዕራፉ ንዝበፅሕዎ በደላት ብዝግባእ ብዘይምስናድን ሕዚ እውን ዓለም ፀማም እዝኒ ዝሃበቶ ምፅናት ህዝቢ ትግራይ ንምስናድ ዝተጀመረ ክያዶ ዝነኣድ እዩ ኢሎም ዓለም ብዝተበተነ መንገዲ እናሰምዖ ብቢግዜኡ ርእቶ ናበሉ ግን ጥንክር ዝበለ መርገፅ ክወስደሉ ዘይከኣለ ናይ ትግራይ ዓሌት ምፅናት ጉዳይ ዓለም ክፈልጦ ብዘኽእል መንገዲ እዚ ስራሕ እዚ ምስራሕ ምምካልኹም በዚ ኣጋጣሚ እዚ ካብ ልቢ ዝተሰምዐኒ ምስጋናው ክገልፅ ይደሊ። ሕዚ እውን እንተኾነ ፋሽስታውያን ህዝቢ ትግራይ ንምፅናት ዝጀመርዎ ጀኖሳይድ ንምቕፃል ዘካይድዎ ዘለዉ ጨፍጫፍን ልፍንታዊ ወራርን ከይድገም ኩሎም ዓቕምታትና ኣዋዲድና ክንምክቶም ኢና ኢሎም። ከይድገም እንተኮይኑ ከይርሳዕ ክንገብር ኣለና፣ ከይርሳዕ ንምግባር ክንሰንዶ ኣለና። ግን ከይድገም ኣብ ኩሉ ግንባራት ኣብዝሕ ሰዓት ጅግና ሰራዊት ትግራይ ፀላእቲ ዝጀመርዎ ወፍሪ እናፍሸለ ኣብ ኩሎም ግንባራት ዓወት እናመዝገበ ግን ድማ ኩሉ ትግራዋይ ንእገለ ንእገለ ዘይኮነ ስንሰራዊት ትግራይ ንእገለ ከይተባሃለ ኩሉ ኣብ ዝተዋፈረሉ መዋል ኮይኑ ኣብ ዝተዋፈረሉ መድረኽ ዝከኣሉ እናበርከተ ከምቲ ሕዚ እውን ንሪኦ ዘለና ፀላእትና ኣብ ልዕሊና ክደግሞ ዝደልዮ ጥፋኣት ከይድገም ንምግባር ዝኽእል ዝጀመርናዮ መስተንክራዊ ስርሒት ተጠናኸርና ክንቅፅል እዚ ስርሒት ንባዕሉ ትውልድ ክመሃረሉ ዝግባእ ስርሒት እዩ። ፀላእቲ ኣለና ዝብልዎ ዓቕምን ጋዕ ገልጠምን ኣዋዲዶም ፋሕጠርጥር ዋላ እኳ እንተበሉ ጀግና ሰራዊት ትግራይ ግን ብመስተንክራዊ ጀግንነት ፋሕፋሕ የብሎም ከም ዘሎን ፋሽስታውያን ዳግም ንትግራይ ቋሕ ዝብልሉ ዕድል ከም ዘየብሉን ኣይተ ጌታቸው ኣረጋጊፆም። ኣብይ በዓል ኢሳያስ ድጋሚ ዝመፅሉ ምክንያት እቲ ቅድሚ ሕዚ ዝጀመርዎ ህዝቢ ናይ ምፅናት ስራሕ ብዝኾነ ምክንያት ተደናቂፍና እዩ። ብዝኾነ ምክንያት ሰንከልከል ስለ ዝገጠሞ ኣማሓሽና ዓቕሚ ወሲኽና ኩሉ ዓይነት ጋዕ ገልጠም ወሳሲኽና እዚ ህዝቢ እዚ ንሓንሳብ ንሓዋን ነጥፎ ኢና ዝብል ፖዚሽን ሒዞም ንቀሳቀሱ ኣሎ። ባይ ዘ ወይ 35 መዓልቲ ገርና ኣለና ፀላእትና ደጋሚ ወራር ካብ ዝጅምሩ ኣማይ ትሽሓት ሰራዊት ተሰሊፎም ኩሉ ዓይነት ጋዕ ገልጠም ተሰሊፎም እዚ ዝበሃል ለውጢ ከውፅኡ ይከኣልን ጥራሕ ዘይኮነስ ድፋዓቱ ከየስብር ናይ ፀላእቲ ድፋዓት እናሰበረ ድማ ኣማይ ትሽሓቶም ፋሕፋሕ ክብሉ ንምግባር ዝሰርሖ ዘሎ ስራሕ እውን ቅልፅም እዩ። ሰራዊትና ቅድሚ 35 መዓልቲ ካብ ዝነበሮ ዓቕሚ ዝሓሸ ፖዚሽን ክህልዎ ፀላእትና ፈረፍረኽ ክብሉ ኣብዚኣ ጠንኪርና ትሒዝና ኣይደግሙን ጥራሕ ዘይኮነስ ኣብ ሆርን ኦፍ ኣፍሪካ ኣብ ቀርኒ ኣፍሪካ ጠቕላላ ኣብቲ ሪጅን ዝበሃል ትግራዋይ ኣብ ዓለም ውን እናተኸበረ ክነብር ዘኽእሎ ስራሕ ከም ንሰርሕ ብዚ ኣጋጣሚ እዚ ምንም ጥርጣሪ ክህልወኩም የብሉ። እዚኣ ክንሰርሕ ተኮይና እዚ ነገር እዚ ክንፅል ተኮይና ዝተጀመረ ኣብዚ ኩሉ ንእገለ ንእገለ ኢሉ ገድፎ ዝኽእል ነገር ከምዘ የለ ኣብ ዝተዋፈርናሉ ኩሉ ዓይነት ስራሕ ትጅግንነት ክነርኢ ንኽእል ኣለና። እቲ ሰነዳዊ ፊልም ትጅሳይድ ማለት እውን ትግራይ ጀኖሳይድ ዝብል ስያሜ ዝተዋሃቡ ኮይኑ ዝተፈላለዩ ሰብ ሞያን ናይ ትግራይ መራኸብቲ ሓፋሽን ዝተሳተፋሉ ዝነኣድ ጅማሩ ምዃኑ ድማ ኣብቲ እዋን ተሓቢሩ።